ሰላም ክቡራት ተዓዘብቲ ኣርቢኤል ቲቪ ኢንተርቴንመንት ከመይ ኣለኹም? ንሎም እምበኣር ኣገዳሲ ዝብልክዎ ኣርእስቲ ሒዘልኩም መፅእ ኣለኹ። ናይ ሎሚ ኣርእስትና ሎሚ ሓሙስ ቡንደስታክ ዘፅደቆ ሕጊ እዚ ኢንፌክሽን ሹትስ ግዘት ናይ ኮሮና መከላኸሊ ሕጊ ዝበሃል ቡንደስታክ ኣፅዕዎ ዘሎ ገለ ክንብል ኢና። ሓደ ኣርባዕተ ሕግታት ወፂኡ ኣሎ። ስለዚ ክሳብ መወዳእታ ትካትሉኒ ብክብሪ ይዕድመኩም። ብመጀመርታ ክቡራት ተዓዘብቲ ኣብዚ ታገሻው ዌብሳይት ወፂኡ ዘሎ ማለት እዩ ቡንደስታክ ብሽሊስት ኖየስ ኢንፌክሽን ሹትስ ግዘት ዝብለና ኣሎ ማለት እዩ። እዞም ቡንደስታክ ኣብዚ ሓለፈ ክልተ መዓልትታት ጠቂሰን ነይረ ቅድሚ ሕጂ እዚ ናይ ኮረና ሕግታት እናተረረ ከይዳ ኣሎ ገለብል ነይረ ማለት እዩ። ሕጂ ድማ ኣብ ቡንደስታክ ፀዲቁ ኣሎ ማለት እዩ። እቲ ሕጊ ወፂኡ ዘሎ ቅድሚ ምንባበይ ማለት እዩ እዞም 398 ኣብ ጉዕርነተ ስቲምትን ገይሮም ማለት እዩ ብዛዕባ እዚ ኢንፌክሽን ሹትስ ግዘት እዚ ናይ ኮሮና ሕጊ ንክፀድቕ ማለት እዩ። እዘን ኣርባዕተ ሕግታት ፀኒሐ ዝጠቕሰን ኣብ ቡንደስታክ እቶም 398 ተሰማሚዖም ኣለው፣ እቶም 254 ድማ ኣንፃር ክሰማምዑ ይከኣሉን፣ እቶም 36 ድማ ወላ ሓንቲ ምርጫ ኣይገበሩን ኣይኣብቲ ማለት እዩ። ግን ደር ቡንደስራት ሙስ ሞርገን ኖክ ስሽቲምን ቡንደስራት ፅባሕ ንግሆ ፅባሕ ዓርብ ማለት እዩ ንሱ ክውስትን ኢኻ ቡንደስራት ማለት እዩ። ከም ተወሳኺ ሲዲኡ ሲኤስኡ ድሮይት ኣበር ሜት ኣብለኑ እዞም ሲዲኡ እዞም መሪሕነት ዘለዉ ክሳብ ሕጂ ማለት እዩ። ንሳቶም ግን ነፂጎም ኣለዉ ማለት እዩ። ብዝኾነ ኮይኑ ፀኒሕና ክንሪኤና ከመይ ከም ዝኸውን ብሕፅር ዝበለ ግን ቡንደስታክ ኣፅዲቆሞ ዘለዉ ሕጊ ክንብበልኩም እዩ ማለት እዩ። ከምዚ እትሪእዎ ዘለኹም ክብረት ተዓዘብቲ ኣርባዕተ ሕግታት እየን፣ ሓደ ክልተ ሰለስተ ኣርባዕተ ማለት እዩ። እዘን ሕግታት እዚኣተን ክንጠንቀቐለን ስለ ዘለና ድማ ከም ብበልኩም እየ። እታ ቀዳመይቲ ኣውፂኦማ ዘለዉ ትማል እውን ጠቂሳ ነይረ ሽትራፈ ፊዮ ፌሊሻ፣ እዚ ማለት ድማ ብዛዕባ እዚ ናይ ፌክ ዝኾነ ናይ ክታበት ወረቐት ንኣብነት ዘይተረዳእኹማ ብዙሓት ኣለኹም ፌክ ናይ ክታበት ክብል ከለኹ ንኣብነት ካምፓኒታት ኣለዋ ብሰሊ ክታበትካ ይወሰድካ ከለካ ክታበት ከም ዝወሰድካ ዝሸጣ ማለት እዩ። ከምኡ እውን ቴስትካ ይገበርካ ከለካ ናይ ቴስት ብሰሊ ትገዝኦ። ከምኡ እውን ከም ተወሳኺ ዘይሓመምካ ከለካ ኮረና ቅድሚ ሕጂ ሓሚምካ ከም ዝነበርካ ገነስነ ሓሚምካ ከምዝሓወካ ኢለን ወረቐት ዝህበካ ካምፓኒ ኣለዋ ብሰሊ ማለት እዩ። ስለዚ ከምዚ ዓይነት እንድሕር ጌርኩም ንድሕር ተረኺብኩም ፌክ ዝኾነ ናይ ኮሮና ክታበት ወይ ድማ ቴስት ሒዝኩም ንድሕር ተረኺብኩም 5 ዓመት ቤት ማእሰርቲ። እዚኣ ሕጂ ቀዳሜቲ ሕጊ እያ። ዳስ ፌሊሸርን ፎን ቴስት ገነስነ ኦደር ኢምፍ ናክቫይዝን ቪርድ ኤም ሽሊምስተን ፋል ሚት ቢስ ሱፉን ፍያርን ገፌንግንስ ብሽትራፍት። ስለዚ እታ ቀዳሜቲ ሕጊ ተጠንቀቁ፣ ቴስት ንሕደሊኹም ኣብ ከተማ ኸይድኩም ቴስት ወስቱ፣ ተዘይ ኮይኑ ብሰሊ ዝኾነ ነገር ካይትገዝኡ ተጠንቀቁ። 5 ዓመት ቤት ማእሰርቲ ከምኡ እውን ፍራሃይት ሽትራፍ ኣሎ ብናፃ ክሰርሕኻ ተጠንቀቁ። እዚኣ ቀዳሜቲ ሕጊ ማለት እዩ። ካልኦት ሕጊ ድራይጊ ኢን ፈርከርስ ሚትል፣ ኣብ መጓዓዝያ እዚ ሰለስተ ጊ ንብሎ ሰለስተ ጊ ክበሃል ከሎ ጌነስነ ጌኤንፍተ ጌቴስተ ማለት እዩ። ኣብ ዝኾነ መጓዓዝያ ንኣብነት ኣብ ባቡር ወይ ክታብቲ ትወስድ ኣለካ ወይ ድማ ሓይምካ ዝነበርካ ዝሓወካ ትኾን ኣለካ ወይ ድማ ከም ተወሳኺ ቴስት እንተጌርካ ኣብ ትሬን ወይ ድማ ኣብ ባስ ተኣቱ ማለት እዩ። ተዘይ ኮነ ኣይፍቀደካን እዩ ክትስጎግኻ ማለት እዩ። ዝከታተሉ ኣለው ከም ብበልኩም እየ ቤር ቡሰ ባንን ኦንድ ኢን ዶችላንድ ሽታርትንደ ፍሉክሶይክ ኖትስን ሙስ ኩንፍቲገ ናክፋይዘን ኮነን ዳስ ኤርጌ ኤምፍተ ጌነስነ ኦደ ጌተስተ ኢስት ኣውስና ሚግብቲኤስ ኡንተ ኣንድረ ፍዮክንዳ። ብጀካ ንቆልዑ ኣብ ነፋሬት ንድሕር ኮይኑ ኣብ ባስ ኣብ ኩሉ ብጀካ ህፃናት ካልእ ኩሎም ቴስት ወይ ድማ እቲ ሰለስተ ድራይ ግሬገል ከማልኡ ኣለዎም። ሳልሰይቲ ሕጊ በሽሬንተ ሱጋን ሱ ፍሌገ ሃይመን ፍሌገሃይም ክሊኒክን ኦንድ ኣይንሬሽቲግን ፎ ፊዮሜንሽን ሚት ቤሄንደሩግን ዱርፈንዋ ሚት ኣይንም ታግስ
ኣክትዌልን ኔጋቲቭ ቴስ ቤትረደን በርደን። እዚ ድማ ናብ ዝኾነ ናብ መእለይ ሕሙማት እዚ ፍሌግ ሃይም ዝበሃል ማለት እዩ ናብኡ ክንከይድ ንሕር ኮይና መዓልታዊ ቴስት ክንቅርብ ኣለና። እንተዘይ ኮይኑ ኣይክተኣትንኻ ማለት እዩ ወይ ድማ ኣብ ከምኡ ትሰርሑ ማለት እዩ ወይ ምስ ሰብ ትሰርሑ ሰባት እዚ ኩሉ መዓልታዊ ቴስት ክትቅርቡ ኣለኩም። እንታይ ብለና ኣሎ? በቃ ታገስ ኣክትኤል ኔጋቲቭን ቴስት ቤትረትን በርደን። ናይ መወዳእታ ራብዒት ሕጊ ድራይጊ ኣም ኣርባይት ፕላትስ ቅድሚ ክልተ መዓልቲ እውን ተዛሪበሉ ነረ ዘርእስቲ ኣብ ስራሕ ሰለስተ ነገር ክተማልእ ኣለካ። ሓደ ክታበት ንሕሪ ወሲድካ ኮንካ፣ ካልኣይ ድማ ጌነስ ንክትኾን ኣለካ ኮረና ሓይምካ ንሕሪ ሓዊካ ኮይንካ መራገፂ ወረቐት ስለ ዘለካ ከም ተወሳኺ ቴስት ክትቅርብ ኣለካ። እተዘይ ኮይኑ ኣብ ስራሕ ኣይ እቲ ኣርባይት ጊበር ወይ ድማ ተሓላፍ ናይ ስራሕካ ክእትወካ ኣይፍቀድን እዩ ማለት እዩ። ከም ተወሳኺ እንታይ ብላ ኣሎ? ዳስ ቪር ኩንፍቲገ ገልተን ቨን ኢምበትሪብ ኮንታክት ሱ ኣንደርን ኒሽት ኣውስጎሽለስን በርደንካን ጀነራል ዞል ቬደር ኣይነ ሆም ኦፊስ ፍሊሽት ገልትን። እዚ ድማ እቲ ኣርባይት ግበር እቲ ሼፍ እቲ ሓላፊ ናይ ስራሕካ ንሱ ብፍላይ ኣብ ከምዚ ኣብ ኮምፒተር ካ ዝተፈላለየ ስራሕ ትሰርሐን ኮንካ ሆም ኦፊስ ክህበካ። ሆም ኦፊስ ማለት ኣብ ገዛኻ ኮንካ ክትሰርሕ ማለት እዩ። ዝኾነ ኣውፍትሬገ ብኦንላይን መፃእካ ኣብ ኮምፒተርካ ሰሪሕካ ድማ ነቲ ስራሕ ትሰደሉ ማለት እዩ። ስለዚ ከምቲ ፍሊሽት ገይሮሞ ዘለዉ ሆም ኦፊስ እቲ ኣርባይት ጌበር ክህብ ከም ዘለዎ ኣብ ግዛኻ ኮንካ ክትሰርሕ ማለት እዩ። እዚ ሕጂ ከም ተወሳኺ ዜና እዩ ማለት እዩ። ስለዚ እተን ኣርባዕተ ሕጊ ተጠንቀቆለን። ከም ተወሳኺ ኦላፍ ሾልስ እዚ ናይ መጻኢ መራሒ ካንስለር ክኸውን ዝኽእል ናይ ጀርመን ኮይኑ ክኸውን እዩ ሕጂ ማሓላ ደርጋ ክፍፅም እዩ ኣብዚ እዋን ማለት እዩ። ንሱ እንታይ ከም ዝበለን ኣንገላ መርክል ድማ እንታይ ከም ዝበለትን ኣሕፅር ኣቢሉ ክነግረኩም እየ። ኦላፍ ሾልስ ዝብል ዘሎ ኢንፍን ክታበት ክንወስድ ከም ዘለና ይላበሎ። እዚ ማለት ድማ ንካልእ ሰባት ውሕስነት ክንገብር እንድሕር ኮይና በጃኹም ክታበት ውሰዱ ይብል ኣሎ። ከም ተወሳኺ ብዙሓት ሰባት ኣብ ኢንተንሲቭ ስታሲዮን ኣለው። እዚ ማለት ድማ ዓቕሚ ናይ ምትንፋስ ይሓፅሮም እሞ ምክንያቱ ኮሮና ምስ ሓዞም ብሰንኪ በቃ ተሳምብኦም ይሓምቕ እሞ ድሓር ሓገዝ ዝግበረሎም እዚኣቶም ሕጂ ብምሉኦም ኣብ ኢንተንሲቭ ስታሲዮን እዮም ዘለዉ። ስለዚ ንሱ ከይመልእ ንፈራሕ ኣለና ብላ ኣሎ። ስለዚ በጀካትኩም ክታበት ውሰዱ ይብል ኣሎ ማለት እዩ። ከም ተወሳኺ እዚ ናይ ኣርኬኣይ ናይ ሮበርት ኮክ ኢንስቲትዩት ሓላፊ ማለት እዩ ፕሮፌሰር ዶክተር ቫይለር ማለት እዩ እንታይ ኢሉ ኣብ ሎሚ ሓሙስ ማለት እዩ ኣብ ውሽጢ 24 ሰዓት 65 ሽሕ መልከፍቲ ኣብ ጀርመን ኣሎ። ስለዚ ሪኮርድ ብሓንቲ መዓልቲ ማለት እዩ። ስለዚ ከምዚ ዓይነት ፖዚቲቭ መልከፍቲ ናይ ኮሮና ኣሎ። ስለዚ በጀኻትኩም ንሱ እውን ርሕቀትኩም ሓለው ይብል ኣሎ። ካብ ዝሓለፈ ሓሙስ 15,000 መልከፍቲ ወሲኹ ማለት እዩ። ስለዚ እቲ መልከፍቲ ብጣዕሚ ላዕሊ ጠርዚ ይኸይድ ኣሎ። ኣንግላ መርከል ብዛዕባ እዚ ኩነታት እንታይ ትብል? መልከፍቲ ኮረና ኣብዚ ሕጂ እዋን ድራማቲሽ ኮይኑ በቃ ልክዕ ከም ድራማ ተቀይሩ ትብል ኣላ ኣንግላ መርከል። እቲ መልከፍቲ ኣብዚ ፌርተቤለ ማዕበል ራብዓይ ማዕበል ኮረና ዘሎ ማለት እዩ ብጣዕሚ ክንሓልፎ ንሕ ኮይና ሲ ብጣዕሚ ፃዕሪ ሓተና ርሕቐትና ክንሕሉ ኣለና። ከምኡ ንተወሳኺ እቲ ሰብ ድማ ክውፈ ኣለዎ ክታበት ክወስድ ኣለዎ እያ ትብል ዘላ ኣንገላ መርከል። ከም ተወሳኺ ኣብነት እንታይ ኣምፅ እያ ኣንገላ መርከል? እስራኤል ክልተ ኢንፉን ወዲኦም ክልተ ክታበት ወሲዶም ሳልሳይ ክታበት ወስዱ ኣለዉ። ነዚ ራብዓይ ማዕበል ኮረና ሽቶፐን ክገብርዎ እስራኤል ክሕልዎ እንታይ ይፅዕሩ ኣለዉ? እዚ ቡስተር ዝበሃል ኢንፉን ቡስተር ማለት ኣባራትዒ ክታበት ማለት እዩ። ንኣብነት ክልተ ክታበት ምስ ወሰድካ ድሕሪ 6 ወርሒ ቡስተር ኢንፉንግ ትወስድ ወይ ድማ ብጀርመን እንታይ ይበሃል? ኣውፍ ፍሪሽንግስ ኢንፉንግ ይበሃል ማለት እዩ። ቡስተር ሕጂ ብእንግሊሽ ክኸውን ይኽእል እዩ ኣባራትዒ ማለት እዩ። ስለዚ ብሓፂሩ እስራኤል ትኽተሎ ዘላ መገዲ ክልተ ክታበት ወሲዶም ነዚ ፌርተ ቤለ ነዚ ረብዓይ ማዕበል ብቡስተር ክታበት በቃ ጠጠው ክተብሉ ኣትፅዕር ዘላ ንሕና ድማ ክንክተሎ ኣለና ንሱ ትብላላ ኣንገላ መርከል።
ስለዚ ከምኡ እውን ብሕፅር ዝበለ እቶም ክልተ ክታበት ወሲድኩም ዘለኹም ሳልሳይ ክታበት ምውሳድ እውን እዚ ስትሪኮ ዝበሃል ትካል ማለት እዩ ኢንፈለን ገይሩሎ ኢንፈለን ገይሩሎ እዚ ማለት ድማ ክትወስዱ ትኽእሉ ኢኹም ኢሉ ቡስተር ዝበሃል ማለት እዩ ድሕሪ ክልተ ክታበት ድሕሪ 6 ወርሒ ክትወሶ ይፍቀደካ ማለት እዩ ስለዚ ብሕፅር ዝበለ ብዛዕባ ቡስተር እንታይ ምዃኑ ወይ ድማ ከመዩ ካብ ዝተፈላለዩ ሳልሳይ ኢንፉ ካልኣይ መዓልቲ ካልእ መዓልቲ ፀብፃብ ክቐርበልኩም እየ ማለት እዩ ስለዚ ከም ተወሳኺ ከም ኣብነት ዴንማርክ ክወሰድ ይከኣል እዩ ነዚ ኮረና ዳርጋ ስዒሮም እዮም ዴንማርክ ኣብ ዴንማርክ ከመይ ከም ዘሎ ኩላትና ንፈልጦ ንኸውን ኢና ሕጂ ናፃ ዳርጋ ኮይኑ ኣሎ ኩሉ ማለት እዩ ስለዚ ጀርመን ግን ንድሕሪ ትመለሳላ ኣይደኖ እንታይ ከም ዝኾነት ኣይደኖ ክርዳእኒ ይከኣለን ስለዚ ኣንገላ መርክል ነዚ ራብዓይ ቬለ ነዚ ራብዓይ ማዕበል ኮረና ክንሓልፎ ክንሰግሮ ንሕር ኮይና ሓገዝኩም ኣይፈለየና ትብላላ ማለት እዩ ስለዚ ናይ ሎም መደብ ነዝመስል ብሕፅር ዝበለ ናይ ሎም መደብ ማለት እዩ ፅዋሕ ቡንደስራት እንታይ ከም ዝበሉ ከምኡ ውን እዞም ሲዲኡ ሲኤስኡ ሓሳቦም ተቐይሩ እንታይ ከም ዝመፅእ ክንሪኦ ኢና ብዝኾነ ኮይኑ ግን እታ ወፅያ ዘላ ቡንደስታ ኣፅዲቆማ ዘለው ናይ ሎም ዜና እዚኣ ክሳብ ባኻሊ መደብ ንራኸብ ሰላም ወሰናይ ቻውቻው